ከምቲ ንፈልጦ ኣብ ዝተፈላለየ ዓለማት ወይ ኣብ ዝተፈላለየ ሃገራት ናይ ዓለም ዝተፈላለየ ዓይነት ሽልማት እዩ ዘሎ። ንስነጥበባውያን ስራሓት ይኹን ወይ ነቶም ኣፍረይቲ ዝወሃብ ሽልማታት ኣሎ። ንኣብነት ኦስካር ኣዋርድስ ክንገልጽ ንኽእል፣ ንፊልምታት ዝወሃብ ሽልማት እዩ። ግራሚ ኣዋርድ እውን ኣሎ፣ ንደርፍታት ኣብቲ ዓመት ንዝፈርያ ደርፍታት ዝወሃብ ሽልማት እዩ። ንዑ ዝኣመሰሉ ሽልማታት ብዙሕ ግዜ ንሰምዕ ኢና። ስነ ጥበብ ውድድር ዝተሰነየ እንተ ደኣ ኮይኑ፣ ነቲ ዕዮ ዝያዳ እዩ ዝህብትሞን ዝውስኸሉን። እቲ ዝቐርብ፣ እቲ ካልእ ሽልማት ዘይተዋህበ ዘይብሉጽ ወይ ድማ ዘይጽቡቕ ኮይኑ ዘይኮነ፣ ግን ንሓደ ብሉጽ እዩ ኢልካ እንተ ደኣ ኣውጺኻዮ፣ እቲ ዕዮ ናይ ስነ ጥበብ ይኹን ኣብ ዝኾነ ሞያ ዘሎ ማለት እዩ፣ ኣዝዩ ክህብትምን፣ እወ፣ ካብ እዋን ናብ እዋንስ እቲ ስራሕ ዝተፈላለየ ንኽኸውንን ንኽጽብቕን ተባሂሉ ዝወሃብ ኮይኑ እዩ ዝስምዓካ ሽልማት። ኣብ ዝሓለፈ እዋን እውን ኣብ ሃገርና ከም ዝተኸታተልናዮ ኣብ ዝተፈላለየ መራኸቢ ብዙሃን ቀሪቡ ምንባሩ ይዝከር እዩ። ንኻልኣይ ግዜኡ ሽልማት ሻሞት ተዓዲሉ ነይሩ። ሽልማት ሻሞት ከም ዝፍለጥ ኣብ ኣርትዖት፣ ኣብ ስእሊ፣ ኣብ ዳይሬክቲን ይኹን ካልእ ካልእን ዘጠቓለለ ሽልማት እዩ ተዓዲሉ ነይሩ። ነዛ ትሕዝቶ እውን ሻሞት እንታይ እዩ፣ እንታይ እዩ ዘጠቓልል፣ ብኸመይ ተበጊሱ፣ እንታይ ካልእን እዩ ተዳሲሱ ዘሎ ኣብዛ ቀጺላ እትቐርብ ትሕዝቶና። ክቡራት ተኸታተልቲ፣ ናብታ ትሕዝቶ ከነስግረኩም ኢና። ንሕና እውን ደጊምና ክንምለሰኩም ኢና። ምሳና ጽንሑ። ነባሪ ስነ ጥበብ ምፍራይ ኣብ ሓንቲ ሃገር ነባሪ ሓወልቲ ከም ምትካል እዩ። ባህሊ መግለጺ መንነትን እንታይነትን ናይ ሓደ ሕብረተሰብ ብምዃኑ፣ ነዚ ዘንጸባርቑ ስነ ጥበባዊ ስራሓት ድማ ኣገዳስነቶምን ኣድላይነቶምን ዝያዳ ጎሊሑ ይረአ። ስለ ዝኾነ ድማ ሞያውያን ኣብዚ ስራሓት እዚ ግደኦም ከበርክቱን ቀጻሊ ንምምዕባሉ ድማ ኣብ ዝያዳ ስራሕ ይርከቡ። ነዞም ከምዚኦም ዝኣመሰሉ ሞያውያን ምትብባዕን ሓገዝ ምሃብን እምበኣር ቀጻልነት ምዕቡል ባህሊ የውሕስ። ናይ ተወዳዳርነት መንፈስ ብምሕዳር ድማ ዝያዳ ዝበለጸን ዝሓየለን ስራሕ ንኽስራሕ ድርዒ ይፈጥር። ንመንእሰያት ስነ ጥበበኛታት ምትብባዕ ሕመረታ ገይራ ኣብ 2018 ዝተበገሰት 2 ዓመት ኣቑጺራ ዘላ ሽልማት ሻሞት ነባሪ ሓወልቲ ባህሊ ኣብ ምትካል እጃማ ከተበርክት ተበጊሳ ኣላ። ሻሞት ልሙዕ ቀጠልያ ሕብሪ ዘይፍለያ ተሪር ዝጉንዳ ግሩም ትርኢት እትውንን ዓመታዊ ዘየቋርጽ ፍረ እተፍሪ ኣብ ሃገርና እትርከብ ገረብ እያ። እዚ ድማ ዓመታዊ ዘየቋርጽ ጥበባዊ ፍርያት ንምትብባዕ ዝተወስደ ትምህርቲ መበቆላዊ ዕዮ ንኽትከውን ዝተወስደ እዩ። ሓወይና ተይ መብራህቲ ልበይ ብፍቕሪ ሓውስንክዋነ ይነብዕ ኣለኹ ደኒነ ፍቕረይ እናበልኩ ወያነ። ብፍቕርኺ ልበይ ቆሰለ፣ ብፍቕርኺ ሞተይ ሓረረ፣ ለይትን ቀትርን እናልኩ ለለ፣ እኔኹ በጺሐ ጽላለ። ድሕሪ እቲ ኣብ 2018 ዝተኻየደ መደብ፣ ኣብ ርእሲ እቲ ንብሉጻት ዝተሰምዩ ዝተዋህበ ሽልማት፣ ስነ ጥበብ ሃገርና ኣብ ምልላይ ዓቢ ግደ ዘለወን ኤርትራውያን ኮማንዶ፣ ቅያ 18 ደቓይቕ፣ ሽገይ ሃቡኒ፣ ባቡራይ፣ ሸውላለ ከምኡውን ኣፍቅረኪ ሃገረይ ዝብላ ብሉጻት ስርሓት ናብ ህዝቢ ኣብጺሓ። ኣብ ውድድር ክቐርባ ወይ ክሳተፋ ዝኽእላ ስርሓት ብወነንተን ናብ ቤት ጽሕፈት ሻሞት ዝበጽሓ። እዚ ማለት ሓደ በዓል ሞያ ብፍቓዱን ብድሌቱን እዩ ስርሓቱ ናብ ውድድር ዘሳትፍ። እዘን ጥበባውያን ስርሓት ዕለትን ሰዓትን ድማ ብመልክዕ ኣፈናዊ ሓበሬታ ናብ ህዝቢ ይበጽሕ። ዝበልካ ምስ በዓልክሲ፣ እዛ ጎረሮይ ቀላዕ ኢላ እሞ ገለ ማይ ዶ ህልወኪ? ዋይ፣ ኣታ ገብረሃንስ ሓወይ። ኣብ ሓጺር ከባቢ ዘተኮረ ክኸውን ይኽእል እዩ። ንሕና ብደረጃ ምልክታ ናብ ዝተፈላለየ ብብዝሒ ሰብ ክእከበሉ ዝኽእል ወይ ስነ ጥበበኛ ክእከበሉ ዝኽእል ቦታታት እቲ ምልክታ ነውፅኦ ማለት እዩ፣ እቲ ወግዓዊ ምልክታ። ስለዚ እቲ ሰብ ከዓ ብቐጥታ መፂኡ ኣበይ ከም ዝምዝገብ ምልክታ ስለ ዝወፅእ ስርሑ ሒዙ ይምዝገብ ማለት እዩ። ውድድር ሻሞት ዝኾነ ይኹን ገንዘባዊ ክፍሊት ዘይሓትት ኮይኑ፣ መሰል ድርሰት ወነንቲ ናይተን ናብ ውድድር ዝቐርባ ስርሓት እውን ንኣፍረይተን እዩ ዝግደፍ። ኣብ ጥበባዊ ስርሓት ተዋፊሮም ዘለዉ መንእሰያት ሃገርና፣ ባህልን መንነትን ኤርትራ ኣብ ምዕቃብን ምስግጋርን ዓቢ ግደ ይጻወቱ ኣለዉ። ነዞም መንእሰያት ምትብባዕን ሞራል ምሃብን ድማ ዝያዳ ስራሕን ጻዕርን ዝድርኽ እዩ። ሽልማት ሻሞት ነዚ ከም ቀንዲ መሪሕ ዕላማኣ ገይራ፣ መበቆላዊ ስርሓት ሃገርና ኪኖ ወለዶታት ንምስግጋር ተበጊሳ፣ ድሮ እውን ካልኣይ ዓመታ ኣቑጺራ ኣላ። ሕራይ፣ ነዘን ተሸሊመን ዘለዋ ስነጥበባውያን ስርሓት ወይ ነዞም ተሸሊሞም ዘለዉ ኣካላት ንዖም ንምትብባዕ እንታይ ዓይነት ሽልማት እዩ ዝወሃብ? ገንዘባዊ ሓገዝ ድዩ ወይስ ከምኡ ዓይነት ስርሓት ንኸፍርዩ እዩ ባይታ ዝፍጠረሎም? እቲ ናይ ምሽላም ተበግሶ መብዛሕትኡ ግዜ ኣብ ክብሪ እዩ ዝኸውን። ክብሪ፣ ኣኽብሮት፣ ኣፍልጦ ነቲ ስነ ጥበበኛ ምሃብ እዩ። እቲ ኦልቲሜት ክሳይ፣ ናይ መወዳእታ ቅርጹ እሱ እዩ። ዋላ ኣብዚ ዓበይቲ ሽልማታት ተሪእኽሲ ገንዘብ ክንድዚ ሂብናዮ ኣይብሉን እዮም። ኣብ ኦስካር ተሪእናሲ እታ ዝሕዝዋ ዋንጫ እያ እታ ናይ ሙሉእ ናይ ክሰርሕዎ ናይ ዝጸንሑ ብቕዓት መረጋገጺ ማለት እዩ። እቲ ገንዘባዊ ክፋሉ ዋላ ይሃሉ ግን ንጎኒ እዩ ዝግደፍ፣ ኣይግለጽን እውን እዩ መብዛሕትኡ ግዜ ኣብ ኩሉ ዓበይቲ ሽልማታት። ኣብ ሻሞት እውን ከምኡ ዓይነት ቅርጺ ክንእቱ እዩ ዝፍተን ዘሎ። እቲ ገንዘባዊ ክፋሉ ኣይተርፍን እዩ። ገንዘባዊ ሽልማት ኣለዎ። ነፍሲ ወከፍ ተሸለመ ሞያ ወይ ሞየኛ እቲ ናይ ገንዘብ ሽልማት ኣሎ። እዛ ናይ ሻሞት ኤፊጂ ወይ እታ ናትና ትሮፊ ኸኣ ክሳብ ሕጂ ናብቲ ዝደለናዮ ቅርጺ ተሰጋገረትን ዘላ፣ ግን ብውሕዱ ትወሃብ ዋንጫ ኣላትና። ናብ 3D ኣኒሜሽን ተቐይራ ናብታ እንደልያ ቅርጺ ክትበጽሕ ተስፋ ንገብር። እዚ ክልተ ዓመት ኣይሰለጠናን ዘሎ፣ ቁሩብ መስርሓት ስለ ዘለዋ ማለት እዩ። ግን መወዳእትኡ ሓንቲ ኩሉ ሻዕ ተዘካሪት ዝኾነት ቅርጺ ወይ ዋንጫ ብምፍጣር ናብኣ፣ ናብታ ክብሪ ከም ዝኣምን ነቲ ሰብ ክትገብሮ እዩ እቲ ዕላማ። እቲ ገንዘባዊ ሽልማት ግን ኣይተርፍን እዩ፣ ኣይክተርፍን እዩ ኸኣ። ኣብ ውድድር ዝቐርባ ስራሓት ብዝተፈላለየ መልክዕ ስራሓትን እየን ዝምመያን ዝግምገማን። ኣብ ሽልማት ሻሞት ድማ ዝያዳ ኣሳታፍን ምእኩልን ዝኾነ ደረጃ ምዘና ብቕዓት እዮም ኣካይዶም። እዚ ድማ ንዝቐርባ ስራሓት በብዘለወን ጽባቐን ብሉጽነትን ንምርኣይ፣ ከም ካልኣዊ ድማ ዝያዳ ፈላላይ ዝኾነ ባእታታት ከይመረጽካ ንኹሉ ስራሓት ዘማእከለን ዝወከለን እዩ ነይሩ። ኣታ ኣደ ምሓጎስኩኽን ነይረ እንዴ ደኣ። ንምንታይ ብዙሕ ትሕዝቶ ክትረክብ ተኾይንካ ክተግፍሖ እዩ ተመራጺ። ወላ ኣብቲ ጅር ንብሎ፣ እቲ ዓሌቱ ናይቲ ፊልም፣ እቲ ጀንራ ናይቲ ክኣቱ ትደልዮ ክተጽብቦ ትኽእል ኢኻ። ናብ ታሪኻዊ ተጽብቦ ትኽእል ኢኻ፣ ናብ ማሕበራዊ፣ ናብ ሃገራዊ፣ ብተርም ከይተረፈ፣ ብቕጽል ከይተረፈ፣ ናይ ተስፋ፣ ናይ ናጽነት፣ ናይ ፍቕሪ፣ ናይ ሆሮር፣ ናይ ዝተፈላለየ እናበልካ ጸቢብ ክትገብሮ ትኽእል ኢኻ። እዚ ምንታይ እዩ ዝምርኮስ? ኣብቲ ግፍሓት ናይቲ ዘለካ ትሕዝቶ። ስለዚ ጀማሪ ስለ ዝኾነ ንኹሉ ክፉት ይኹን። ኣብ ዝተፈላለየ ኣጋጣሚታት ምናልባት ዕዉታት ሕጹያት ውድድር ሽልማት ሻሞት ኣቐዲሞም እዮም ዝሕበሩ ዝብል ግጉይ ሓበሬታ ይስማዕ እዩ። ማለት ከም ኣብ ካልኦት ውድድራት ስነጥበባዊ ስራሓት ንዕዘቦ ከም ንኽእል፣ ኣቐዲምካ እውን ንሽልማት ተሓጽየን ዘለዋ ብሉጻት ስራሓት ብመገዲ ማዕከናት ዜና ወይ እውን ዝተፈላለዩ መርበባት ሓበሬታ ይንገር ይኸውን። ንሰብ ኣቐዲምካ ንሽልማት ተሓጺኻ ኣለኻ ኢልካ ምንጋር ወይ ድማ ንተዓዋቲ ኣቐዲምካ ምሕባር ኣፈላላይ ከምጽእ ስለ ዝኽእል ድማ ይብሉ። ሓደ ካብቲ ብልጫና እንብሎ ከመን ንሱ እዩ። ምኽንያቱ ከምኡ የጋጥም እዩ። ከምኡ ብፍላይ ኣብዚ ናይ ከምዚ ናትና ዓይነት ኣካይዳ፣ እቲ ሕብረተሰብና ኢንተርኣክትድ ስለ ዝኾነ፣ እናሓዱ ስለ ዝራኸብ፣ ኮንፊደንሻሊቲ ወይ እዚ ናይ ዕቃበ ጸገም ይህሉ እዩ ኣባና። ግን ኣብዚ ናትና ፕሮግራም ክሳብ ሕጂ ሽልማቱ ኣቐዲሙ ዝፈለጠ ሰብ ኣየጋጠመናን ማለት እዩ። ወላ ሓይሊ እውን ናይ ዲስክሪሚኔት ኣይገብርን እዩ፣ ኣድልዎ ይገብርን እዩ ንብሎ ስለምንታይ እዩ? ሰብሲ ኣቐዲሙ ምእንታን ከይፈልጥ። ንኣብነት ክስታይ ይግበር ይኽእል እዩ፣ ኖሚኒ ንብሎ ቅርፂ ኣሎ። ሕፁያት ሲ ብፍሉይ እየን ነቕርበን። ሕፁያት ምስ ኣቕረብና ኢና ሽልማት ንገብር። ሕጂ ብቲ ካልእ ከም ተመክሮታት ክንዛረበሉ ዝነበርና፣ ኣቐዲምካ ኣብ ሻሞት ዘለዋ ሕፁያት ኢልካ እውን ፓብሊሳይዝ ክትገብር ትኽእል ኢኻ። ኣብ ቲቪ እውን ክተምፀአን ትኽእል ኢኻ ቅድሚ እቲ ፕሮግራም። ኣብኡ እውን ኣብቲ ቅነ እዚአን እዚአን ፊልምታት ተሓፅየን ስለ ዘለዋ ብፍሉይ እቶም ሕፁያት መፂኹም ዲስካስ ግበሩ፣ ተዘራረቡ ትብሎም ትኽእል ኢኻ። ከምኡ እዩ ዝግበር ኣብቲ ካልእ ፈስቲቫላት። ንሕና ግን ኣድልዎ ይንገብርን ኢና። ስለምንታይ? ኣቐዲሙ ሰብ ሕፁይ ምዃኑን ዘይምዃኑን ክፈልጥ እውን ኣይንደልን ኢና። ክሳዕ ክንድዚ ስለ ዝኸይድ፣ ይትረፍ እቲ ክሽለም ዝኽእል፣ ተሓፅዩ ዘሎ ሰብ እውን ኣይፈልጥን እዩ። ፀገም ንረክብ ኢና። ስለምንታይ ሕፁያት ብቕድሚት ኮፍ ዘይተብልዎም ዝብል ኣርእስቲ ብቐጻሊ መፅእ እዩ። ምኽንያቱ ሓደ ሓደ ግዜ ዝሽለሙ ካብ ድሕሪት መፁ፣ ኩርሲ ዘይረኽቡ ተሸለምቲ እውን ኣለዉ። ዋ፣ ከም ዝሽለሙ እንተፈሊጦም ዘይተዳልውዎም፣ ገሊኦም ማልያ ገይሮም መፁ። ብፍላይ ኣብ ናይ ዓም ዝነበረ ተመክሮ። ስለዚ ማልያ ገይሩ መምፅኡ ምኽንያት እንታይ እዩ? ክንነግር ስለ ዘይንደሊ እዩ። እስከ፣ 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 እስከ። ኣይ። ዋ። ኣበይ ጸኒሕኩም ኢኹም ሕጂ ንስኻትኩም? ኣነ እየ መራሕ መረብ፣ ኣነ እየ መራሕ መረብ ትብሉ ዘለኹም። 5 ደቂቕ እኳ ኢና ደንጉና። ን5 ደቂቕ ስማዕረ ክንድዚ በጃኻ ኣነ ክመርሖ። 5 ደቂቕ ሙሉእ? 5 ደቂቕ ሙሉእ ማለት እኮ 300 ካልኢት ማለት እዩ። 300 ካልኢት ከ 10,800 ፍሬማት ናይ ስእሊ እዩ ዝሕዝ። ነዚ ዘይርዳእኩም? ኣብ 10,800 ክንደይ ሃለኽለኽን፣ ክንደይ ድኻም፣ ክንደይ ሰልዲ ከም ዝወፅኣ ኣይርዳእኩምን? በቃ፣ በቃ፣ በቃ። ወላ ሓንቲ። ሕጂ ንስኹም ኣይተድልዩንን ኢኹም። ኣንቲ በጃኺ፣ ንእሽተይ በጃኺ። ኖ። ሕጂ ንስኹም ኣብ ግዜኹም ስለ ዘይተረኸብኩም፣ ያላ፣ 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 ውፁ፣ ውፁ፣ ውፁ። ዋ፣ እዚ ኩሉ ጨጉሪ ተምሽጠ። ውፁ። እዚ ኩሉ ባንዳ ተኻሪ። ውፁ። ዋ፣ እዚ ኩሉ ክዳን ገዚአ። ዋ። ሕራይ። ያላ። ተሸለምቲ ካብ ገዳይም ስነ ጥበባውያን እዮም ሽልማቶም ተቐቢሎም። እዚ ብፍሉይ እንታይ ዝዓለመ እዩ? ዓንድታት እንዲ ዘተባብዕ፣ ነቲ ሓደ ሙሉእ ቪድዮ ኣብ መወዳእታ ዘቑሙ ዓንድታት ኣለዉ ክንብል ጸኒሕና፣ ንዕኦም እንድዩ ዘተባብዕ፣ ሞያ ክጽምብል ዝፍትን እንድዩ እቲ ፕሮግራም። ስለዚ ኣብ ነፍሲ ወከፍ ሞያ ዘለዉ ሰባት ኣቐዲሞም ብተመክሮ፣ ብስራሕ ኤክሰል ዝገበሩ ሰባት ኣለዉ። ብቑዕ ስራሕ ዝሰርሑ ኣያታት ኣለዉ። ነዚኣቶም ርግጽ እዩ ዝተፈላለየ ሽልማታት ነይሩ እዩ። ሓድሽ ተመክሮ ኣይኮነን ሻሞት። ግን ኣብዚ ግዜ እዚ ስለ ዘሎ ነዚኣቶም እንታይ ዓይነት ክብሪ ክህቦም ይኽእል? ኣብዚ ግዜ እዚስ ንኣሽቱ እዮም ዝሰርሑ ዘለዉ። ንሶም እዮም ከኣ ነቲ ናይ ምሽላም ጸጋ ወይ ፕሪቪሌጅ ዝረኽብዎ ዘለዉ። እዞም ብዙሕ ነገር ሰሪሖም ከም ቅርሲ ክኾኑ ዝኸኣሉ ሰባት ከ እንታይ ምስጋና ክትቦም ትኽእል፣ እንታይ ሞሳ ክትቦም ትኽእል ዝብል ኣተሓሳስባ እዩ። ስለዚ ስእሊ ነዊሕ ግዜ ዝሰኣለ ሰብ ንሓደ መንእሰይ ሕጂ ጽቡቕ ተበግሶታት ዝገብር ዘሎ ከም ዝሽልሞ ይግበር። ኣብ ሓደ እዋን ንኽልተ ነገራት ተሳትፍ ማለት እዩ። ንእግረ መገድኻ እውን ናይ ምውርራስ፣ ናይ ውርሻ ምትእስሳር ትፈጥር። ናይ ሎሚ ዓመት ሽልማት ሻሞት ፍሉይ ዝገብሮ ኣብ ልዕሊ ናይ ደያኑ ፍርዲ ድምፂ ተዓዘብቲ እውን ስለ ዝነበሮ እዩ። ወላ ደኣ ብዙሕ ግምት ዝተዋህቦ ምስ ናይ ደያኑ ፍርዲ ዝነጻጸር ኣይንበር እምበር፣ ከም ናይ ፈለማ ተመክሮ ተፈቲኑ። ኣብ ቺነማ ኣዝመራ ኣብ ዝተገብረ ናይ ሰለስተ መዓልታት ቅነ ድማ ንውድድር ዝበቕዓ ስርሓት ንተዓዘብቲ ቀሪበን። ተዓዘብቲ ድማ ንዝተዳለወሎም ናይ መምረጺ ወረቐት ኣብ ተዳልዩ ዝነበረ ሳንዱቕ ብምእታው ንዘድነቕዎም ተዋሳእቲ መሪጾም። ሻሞት 2019 ዝበለጸት ሓጻር ፊልም ጾር ሓሳባት ብምርጫ ተዓዘብቲ። ሓይልና ኣብ ተምሃሮ እዩ ነይሩ። ተምሃሮ ኢና ዓዲምና። ስለዚ እዞም ተምሃሮ እዚኦም ከዓ ጽባሕ ንግሆ ተካእቲ ናይዚ ፍርያት ስነ ጥበባዊ ስራሕ ናይ ምፍራይ ሞያ እንብሎ ዘለና ናቱ ተካእቲ ንክኾኑ እውን እዩ እቲ ዕላማ። ካብ ውሽጦም ስነ ጥበበኛታት እውን ንክፈርዩ እዩ፣ ድፍኢት ንክገብረሎም እዩ፣ ንክምሰጡ፣ ንከስተማቕሩ፣ ኣስተማቒሮም ከዓ ሚዛን ንክህቡ፣ ፍርዲ ንክህቡ ተባሂሉ ዝተገብረት መደብ እያ። ብዓቕማ ንኡስ ኣበርክቶ ገይራ እያ። ሓንቲ ሰበይቲ ኸኣ ጥንቁልና ክትመሃር ደልያ፣ ጠንቋሊት ክትከውን ደልያ። ማለት ካብ ብንእሽተኣስ ባህጊ ነይርዋ ናይ ጥንቆላ። ንሓደ ጠንቋላይ ከይዳ፣ "ወኣቱም ኣነሲ ጠንቋሊት ክኸውን ብጣዕሚ እየ ዝደሊ፣ ስድራይ ግን ስለ ዘይፈልጥዎ ዝነበሩ ድልየተይ ኣብ ትምህርቲ ዓለም እትዮምኒ እምበር ኣነስ ጥንቁልና ብዓይነይ እዩ ክወፅእ ዝደሊ። ካብዚ ክሳብ ካቴድራል ሰብ ተሰሪዑ ሕማሙ ክፍውሶ ክርኢ እንከለኹ ዕግበት እዩ ዝስምዓኒ። ሕጅስ ደይትምህሩኒ ጥንቆላ?" "ክጥንቁሊ ደሊኺ? እሞ ጽባሕ ሽፎን ጌርኪ ምጺ።" ሰበይቲ ንጽባሒቱ ሽፎና ተኸዲና ትመጽእ። "መጺኺ? ሕራይ፣ በሊ ኣብዚኣ ደው በሊ።" ሰበይቲ ነጸላ ክውርድ እዮ። "ሕራይ።" ሰጥ። ጠንቋላይ በዚ ክሕዛ ጀሚሩ። ይድይብ። ዋ። ይድይብ። ዋ። ይድይብ። ኣብዚ ከባቢ ጡባ ክሕዛ ምስ ቀረበ፣ "ወኣቱም ሰብኣይ ገለ ደኣ ክትገብሩ እንደሊኹም ከይትኾኑ፣ ርኢኺ ምጥንቋል ጀሚርኪ፣ ምጥንቋል ጀሚርኪ።" የቐንየለይ። ሓደ ፊልም ዊክ ክትገብር ከለኻ ዕላማ ኣለዎ። ፈስቲቫል እውን ክትገብር ከለኻ፣ ፈስቲቫል ካብ ዊክ ስለ ዝዓቢ ዕላማ ኣለዎ። ሓደ ካብቲ ዝዓበየ ጽልዋታት ናይ ፈስቲቫላት ወይ ናይ ቅነታት ማሕበረሰብ ናይቲ ዓውዲ ምፍጣር እዩ። ሓደ ዓውዲ ሲ ናቱ ሶሳይቲ ክፈጥር እንተኽኢሉ ጥራይ እዩ ክዓቢ ዝኽእል። ናይ ፊልም ሶሳይቲ ወይ ናይ ተንቀሳቓሲ ስእሊ ሞሽን ፒክቸር ሶሳይቲ ክህነጽ ተኽኢሉ እዩ ክዓቢ ዝኽእል። ስለዚ እዚ ምእካብ ፊልም ዊክ በሎ ወላ ፈስቲቫል ናይ ፊልም በሎ ነዚ ሶሳይቲ ናይ ሕብረተሰብ ናይቲ ዓውዲ ንኽእከብ፣ ነንሕዱ ንኽዘራረብ፣ ሃናጺ ዝኾነ ነቐፌታታት ንኽገብር ይሕግዞ። ስለዚ ከምዚ ዓይነት ቅርጺ እንድሕር ደኣ ፈጢሩ እቲ ዓውዲ ክዓቢ እዩ ማለት እዩ። ካብዚ ዝተበገሰ እዩ እቲ ቅነ ዝተሓስበ። ሃበኒ፣ ሃበኒ፣ ሃበኒ! እቲ ልክዕ ስምዒት ኣየምጸኻዮን። ኣጆኻ፣ ንእሽተይ ወስኸላ። ኣጆኻ፣ ኣጆኻ፣ ኣጆኻ። እሞ ኸመይ? የለኻን፣ የለኻን፣ የለኻን። እቲ ኣወሳስኣሲ በቃ ኣይከኣልካዮን፣ ኣየምጸኻዮን። ኣነ ዝብለካ ዘለኹሲ፣ እቲ ገጽካስ ከምዚ ሕጉስ ኮሎስ ግን ከኣስ ሕሩቕ። ከምኡ እየ ሃበን ዝብለካ ዘለኹ። ኣታ ዳይሬክተርና እንታይ ካብ ክልቲኡ ሓዲኡ ደይዋሳእ? ካብ ክልቲኡ ሲ፣ ባ፣ እንታይ ክልቲኡ ደኣ ሕራይ። ስምዐኒ፣ ኣነ ከመይ ናይ በቃ ሕማመይ ክኢለያ ዶ? ሕውስውስ ዝበለ ስምዒት ይሃበን ዝብለካ ዘለኹ። ሕጂ ንኣብነት ናይ ዕትብ ዝበለ ሰብኣይ ናቱ ከተርእየኒ ኢኻ እስከ። ኣጆኻ፣ ኣጆኻ። እሞ ካሜራ ምስ መጸት ኣነ ጽቡቅ ገይረ ከምጽኣ እየ። እምበር እዚ ሰብ ኣብዚ ከሎሲ። ደሓን ኣጆኻ፣ ሕራይ። ኣጆኻ ሓግዘኒ ጥራይ፣ ኣጆኻ። እስከ ኣካይዳ ናይ ዕትብ። ከመይ ናይ ሕማመይ? ኣጆኻ ቀሪብካ ኣለኻ። ከሐጉሰካ እየ ጥራይ ምንቅስቓስ ሓግዘኒ። ክላይ ከለኒ። ሻሞት 2019 ከምቲ መቐጸልታ ናይ 2018 ዝነበረ ሽልማት እዩ። ኣብዚ ናይ ሎሚ ዓመት ሽልማታት እንታይ ፍሉይ ነገር ተራእዩ? ኣብተን ዝቐረባ ስርሓትከ እንታይ ብሉጽነትን ብልጫን መጺኡ? ዓሚ ዝተወዳደራ፣ ዓሚ ካብ ናይ ዓሚ ዝነበረ ስርሓት ዝተፈልየ ገለገለ ነገር ኣሎ። ዝተፈልየ እውን ከም ዘላታ ዘይኮነስ፣ እቲ ዓሚ ዝተገብረ ሽልማት ወይ ከዓ ምጽምባል፣ እቲ ዝተጸምበለ ሰብን እቲ ዝተጸምበለ ስርሓትን እሱ ዝፈጠሮ መኣዝን ኣሎ። ከምኡ ናብ ዝኣመሰለ ቅርጺ ክስራሕ ተፈቲኑ እዩ። ከምዚ እዩ ዘድሊ ዝመስል ትርጉም ሂቡ ማለት እዩ። ስለዚ ኣብዚ ብፍላይ ኣብ ስእላዊ ሙዚቃ፣ ኣብ ክሊፓት ናብ ፋንሲ ዝኸደ፣ ናብ ፌስቲቭ ዝኸደ፣ ብብዝሒ ናብ ተረኣይ ነገራት ዝስምዓካ ዘይኮነስ ዝረኣዩ ፊዚካሊ፣ እቲ ፊዚካል ዲዛይን ንብሎ ዘተኮረ ስራሓት ነይሩ እዩ። የንጸባርቕ ጥራይ፣ ነቲ ምስሉ ጥራይ፣ ኣብ ምስሊ ሓይሊ ዝነበሩ ስራሓት ነይሩ እዩ። ድሒሩ ግን ኣብ ትርጉም ክትኣምን ከም ዘለካ፣ ትርጉም ከም ዝሽለም ተፈቲኑ ማለት እዩ። ካብኡ ዝመጸ ጽልዋ ሕጂ ብዙሕ ኣብዚ ናይ ሎሚ ዓመት ኣብ ከምኡ፣ ኣብ ሲምቦላት፣ ኣብ ሜታፎር፣ ኣብቲ ኣገላልጻታት ናይቲ ሓሲብካዮ ዘለኻ ከመይ ገይሩ ትርጉም ሂቡ ኣብ ዝብልሲ ናብኡ ስሕበት ተፈጢሩ ማለት እዩ። እዚ ሓደ ካብቲ ብኸፊሉ ጽልዋ ክትብሎ ትኽእል። ከምዚ ሓደ ኣርእስቲ እዚ እዩ። ካልኣይ፣ ኣብ ግፍሒ ዓሚ ኣብ ዓውድታት ናይ ሓጺር ፊልም፣ ኣብ ስእላዊ ሙዚቃ ኸኣ ኣተኲሩ ነይሩ። ዝተዋህበ ሽልማት እውን ሓሙሽተ ኣብ ስእላዊ ሙዚቃ፣ ቀዳማይ፣ ካልኣይ፣ ሳልሳይ ከኣ ኣብ ሓጺር ፊልም ነይሩ። ሎሚ ዓመት ናብ 15 ደይቡ፣ ካብ ሸሞንተ ማለት እዩ። ዓሚ ሸሞንተ ሽልማታት ነይሩ። ሕጂ ዳርጋ ናብ ዕጽፊ ሰጊሩ ማለት እዩ። ነዚ ዝገበሮ ኸኣ እቲ ብባህሩ እቲ ቅርጺ ዝተበገሰ ዓንድታት እዩ ዝሽልም። ማለት ፒላርስ እዩ ዝሽልም። እንታይ ማለት እዩ? ሓንቲ ክሊፕ ወይ ስእላዊ ሙዚቃ ኣብ ውሽጣ ሓሙሽተ ዓበይቲ ዓንድታት ኣለዋ ኢልና ንኣምን። እዚኣቶም ከኣ እቲ ሙዚቃ እዩ፣ እቲ ስእሊ፣ ኤዲቲንግ ወይ ኣርትዖት፣ ምእላይ፣ ኣብ መወዳእታ ከኣ ብጥቕሉሉ እቲ ስራሕ። ነዚኦም ሓሙሽተ ብምትብባዕ እዩ። ኣብ ውድድር ዓለም ተዓዋቲ ክህሉ ናይ ግድን ይኸውን። ነዚ ዝዳንዩ ደያኑ ድማ ብብቕዓቶምን ብፍልጠቶምን ተመክሮ ዘለዎምን እዮም። ጉዳይ ዳንነት ድማ መብዛሕትኡ ግዜ ምስ ኣካትዐ እዩ። ኣብ ሻሞት ኣብ ዳንነት ዝተሓጽዩ ኣካላት ናይ ነዊሕ ግዜ ተመክሮ ዘለዎም ኮይኖም፣ ኣብ ዝተፈላለዩ ስነጥበባዊ ስርሓት ኣዝዩ ዝነኣድ ኣበርክቶ ዝነበሮምን ኣብ ዝተፈላለዩ ውድድራት እውን ዳንነቶም ክህቡ ዝጸንሑ እዮም። ኣብ ሽልማት ሻሞት እውን ርትዓዊ ዳንነቶም ብምሃብ ሞያዊ ሓላፍነቶም ከም ዝተዋጽኡ ዕዱማትና ይገልጹ። ብዝተኻእለ መጠን ግን እንታይ እዩ ገይሩ ባህላዊ ጉዳያት፣ ቅድሚ ሕጂ ናይ ምድናይ ተመክሮ ዝጸንሖም ኣብ ሓጸርቲ ፊልምታት ድዩ፣ ኣብ ኣዘንተውቲ ፊልምታት ድዩ፣ ነዋሕቲ ንበሎም፣ ኣዘንተውቲ ክንብል ከለና፣ ኣብኦም ክዳንዩ ዝጸንሑ ብደረጃ ፊልም፣ ብክሊባት ከኣ ኣብ ሙዚቃ ክፈርዱ ዝጸንሑ፣ ኣብ ናይ በዓላት ንጥፈታት ከም ትዝክርዮ፣ ብውድድር እዩ ዝሓልፍ እቲ ንበዓላት ዝቐርብ መደባት። ኣብዚ ክወዳደር ከሎ እውን ክዳንዩ ዝጸንሑ ተመክሮ ዘለዎም ንነዊሕ ዓመታት፣ ን20 ዓመት ከባቢ ገሊኦም ክዳንዩ ዝጸንሑ እዮም። ሓደ ኸኣ ለይቲ ተሲኡ፣ "ረጊጻትኒ፣ ረጊጻትኒ፣ ረጊጻትኒ" ጥራሕ እዩ ድብል። ዋእ፣ ኣዲኡ፣ "በስመ ኣብ በል በጃኻ፣ በስመ ኣብ በል፣ በስመ ኣብ በል።" ንጽባሒቱ ኸኣ እድቅስ ሰዓት 1 ክትከውን ከላ፣ "ረጊጻትኒ፣ ረጊጻትኒ፣ ረጊጻትኒ።" ዋእ፣ እንታይ እያ ትረግጸካ? በጣሕ። እዋይ፣ ዝወደይሲ ገለ ጋኔን ኣትይዎ ኣሎ። ብድሕሪኡ ኸኣ፣ "ረጊጻትኒ፣ ረጊጻትኒ።" እንታይ እያ ትረግጸካ? ኤነትረ። ምስ መረራ ናብ ሓደ ፈላጥ ወሲዳቶ። ናብ ሓደ ጠንቋላይ። እቲ ጠንቋላይ ከኣ ኣብዚኣ ክታብ ኣሲሩሉ። ክታብ ኣሲሩሉ። ብድሕሪኡ ረጊጻትኒ የለ፣ ዓምጢቓትኒ የለ፣ ኤነትረ የለ፣ ቦጥ የለ፣ በጣሕ የለ። እቶም ደቂ ገዛውትስ ገሪሞም፣ "ኣታ እዚ ገዲፍዎ፣ እዚ ጠንቋላይስ እንታይ ኣሲሩሉ ኸውን?" ኢሎም ደቂሱ ከሎ እታ ክታብ ወሲዶማ። ግንጽል፣ ግንጽል፣ ግንጽል ተበሉ ክንድዚ ድኸውን ወረቐት። እንታይ ድብል ጸኒሕዎም ኣብኡ? "ዓባይ መኪና በዚ ምሕላፍ ኣይፍቀድን እዩ።" ስቲል እዚኦም ተቢሎም ከለዉ እውን፣ እቲ ዘረባ ኣይተርፍን እዩ። ማለት ባህሪ ናይ ሰባት ስለ ዝኾነ ማለት እዩ። ባህሪ ናይ ተወዳደርቲ እዩ። ምኽንያቱ እቲ ዝወዳደር ኩሉ ክዕወት እዩ ዝደሊ። ሕጂ፣ ስነ ጥበብ ከኣ፣ ቁሩብ እንታይ ኣለዎ፣ መካኒካን ኣይኮነን፣ ከምዚ ናይ ኩዕሶ ኣትያ ዶ ኣይኣተወትን ጎል፣ ከምኡ ዓይነት ኣይኮነን። ናይ ምስትምቓር ናይ ሰባት ይፈላለ፣ ናይ ድልየታት ናይ ሰባት ይፈላለ ስለ ዝኾነ፣ እታ ብልጽቲ ዝተባህለት ገሊኡ ክሰምዓ ከሎ ክትጎድሎ ትኽእል፣ ገሊኡ ካብተን ድኹማት ዝተባህላ ብልጽቲ ኮይና ክትረአ ትኽእል። እዚታት እውን ስለ ዝተሓዋወሶ፣ ቁሩብ ጸገማት ኣሎ። ኩሉ ግዜ ዘረባ ኣሎ ማለት እየ። ግን ዘረባ ኣሎ ኢልካ ካብ ምቁራጽ እቲ ቅዱስ ጥራሕ ይኹን እቲ ውድድር። ብዝሓየለ ክንቅጽል ኣለና እያ እታ ኩሉ ግዜ ብኣኼባታት እንዛረበላ። ሓደ መደብ ንጅምሮ እሞ ድሕሪኡ ይቋረጽ፣ ንጅምሮ እሞ ይቋረጽ ክንዲ ዝኸውን ቀጻልነት ዘለዎ ዘየቋርጽ ንክኸውን እታ ጻዕሪ። ካልኣይ እንድሕሪ እቲ ናይ ባጀት፣ ናይ ዓቕሚ፣ ናይ ገንዘብ ተረኺቡ ኸኣ እቲ ዝሽለም ዓውድታት እውን እናብዛሕናዮ ንኸይድ። ምኽንያቱ ኣብ ኩሉ ዓውድታት ምትብባዕ ንገብር ኣለና ማለት እዩ። ካልኣይ እንድሕሪ ዓቕሚ ተረኺቡ ኸኣ እቲ ዝፈሪ እውን ኣብ ክንዲ ኣብ ስእላዊ ሙዚቃ ወይ እዚ ቪድዮ ክሊፕ ንብሎ ጥራሕ ክንዲ ዝኸውን እውን ኣብ ካልእ ፊልምታት ኣብ ምፍራይ እውን ክንከይድ ንኽእል። ካልእ ምስ ዜና ዝተኣሳሰረ መደባት ኣብ ምግባር፣ ምስ ስነ ጥበብ ዝተኣሳሰረ እውን ክትከይድ ትኽእል ብመገዲ ሻሞት ኣቢልካ። ተረኛ ምጻእ። ሕራይ። ሙሉእ ሽምካ እኮ ሂብካኒ ኣለኻ። ናይ መን ደርፊ ኢኻ ከ ሒዝካና ቀሪብካ ዘለኻ? ድጋም ድያ ዋላስ ባዕልኻ ኢኻ ጌርካያ ማለት እዩ? ኩሉ ባዕለይ። ኣወሃሃዲ፣ ኮምፖዚሽን፣ ኣርታዒ፣ ኩሉ ባዕለይ። ሕራይ፣ ሕራይ፣ ክትጅምር ኢኻ። ሓደ፣ ክልተ፣ ሰለስተ፣ ጀምር። ኣሎ ዶ ገና፣ ኣሎ ዶ ገና ፍቕሪ ናይ ክልቴና፣ ኣሎ ዶ ገና፣ ኣሎ ዶ ገና ፍቕሪ ናይ ክልቴና። ኣቋርጽ! እንታይ እዩ እዚ ደርፊ? ዋ፣ ኣይተበርሃካን ድዩ ዘሎ? ተበሪህኒ እምበር ኣይሓጎስኩኽን ድየ? ደርፊ ከምዚ ኣይኮነን። ደርፊ ኩሉ ግዜ ካብ ውሽጥኻ ክወጽእ ክኽእል ኣለዎ። ካልኣይ ከኣ እቲ ሕብሪ ናይ ጎረሮኻ መሳጢ የለን። ቅላጸ ከኣ እሞ ወላ ሓንቲ እዩ ዘይብሉ። ካልኣይ ከኣስ ኣብ ሚደዘስ ጥራይ ኢኻ ትደርፍ ዘለኻ። ደሓን፣ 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 ሕጂ ኩሉ ጽንሓልና። ካልኣይቲ ዕድል ክበካ እየ። ሓደ፣ ክልተ፣ ሰለስተ፣ ጀምር። ብልሓቱ ዋ፣ ሄይ! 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 ኣቦ! ሄይ፣ መተዓቢቲ! ሄይ! ዋ፣ ሄይ፣ ሄይ! ዋ፣ መተዓቢቲ! ትርን፣ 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 ትን፣ ትን። ኣብ መወዳእታ ክተመሓላልፍዎ ትደልዩ መልእኽቲ ወይ ክትብልዎ ትደልዩ እንድሕር ኣልዩ? እቲ መደብ ከም ዝበልኩኺ ምስ ዝኾነ ባህላዊ ጉዳይሲ ምስ ዝኾነ ክተሓጋገዝ ዝኽእል፣ ክምጉል ዝኽእል ኣካል ናይ ክፉት እዩ። ናይ ምትሕብባር መደብ እዩ ዘሎ። ክሳዕ ሕጂ ግን ኣብዘን ክልተ ጌርናየን ዘለና ናይ ዓምን ናይ ለብዘበንን ዋርሳ መዘናግዒ ማእከል እዩ እቲ መዋሊ ጸኒሑ። ስለዚ እዚ ምስጋና ይግብኦ እዩ። ምኽንያቱ ንሱ ከምኡ ዓይነት ተበግሶ እንተዘይወስድ እዚ ክንብሎ ዝጸናሕና ናይ 2 ዓመት መደባት ክመጽእ እውን ኣይምኸኣለን እዩ እሞ ንዕኡ ልዑል ምስጋና ይብጽሓዮ። በዚ ኣጋጣሚ ከኣ ካልኦት እውን ናቱ ኣሰር ተኸቲሎም ኣብ ምዕባይ ስነ ጥበብ፣ ኣብ ምትብባዕ መንእሰያት ስነ ጥበበኛታትና ኣበርክቶ ንኽገብሩ ኸኣ ጻውዒተይ የቕርብ ማለት እዩ።